ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 24 መስከረም ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ኤርትራ ኣብ ኣኼባ ሚኒስትራት ጉጅለ መሓዙት ንምክልኻል ቻርተር ሕቡራት ሃገራት ተሳቲፋ። ኣብ ዞባ ደቡብ ምሩፅ ዘርኢ ስርናይ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። መልከፍቲ HIV ኤድስ ብ94 ሚእታዊት ከም ዝወረደ ሚኒስትሪ ጥዕና ሓቢሩ። ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ ደርቂ ሰብኣዊ ቅልውላው ከየስዕብ ተሰጊኡ። ኣብ ጀርመን ልዕሊ 20,000 ሰልፈኛታት ክሊማዊ ነውጺ ንምግታእ ዝጽውዕ ሰላማዊ ሰልፊ ኣካይዶም። ኣብ ኣፍጋኒስታን ኣብ መስጊድ ብዝተፈጸመ ሽበራዊ መጥቃዕቲ ሰብኣዊ ክሳራታት ወሪዱ። ዝርዝር ዜና። ኤርትራ ኣብ ኒውዮርክ ኣብ ዝተጋብአ ኣኼባ ሚኒስትራት ጉጅለ መሓዙት ንምክልኻል ቻርተር ሕቡራት ሃገራት ከምኡውን ዋዕላ ሚኒስትራት ጉዳያት ወጻኢ ምንቅስቓስ ሻራ ዘይብለን ሃገራት ተሳቲፋ። ብመልክዕ ጸብጻብ ንዝተዳለወ ትሕዝቶ ዮናስ ኣብርሃም ከቕርቦ እዩ። ኤርትራ 22 መስከረም ኣብ ኒውዮርክ ኣብ ዝተጋብአ ሳልሳይ ኣኼባ ሚኒስትራት ጉጅለ መሓዙት ንምክልኻል ቻርተር ሕቡራት ሃገራት ተሳቲፋ። ሚኒስተር ጉዳያት ወጻኢ ኣቶ ዑስማን ሳላሕ ኣብ ዘስምዖ መደረ፣ ኣብዚ በሪኽ ዕላማታት ቻርተር ሕቡራት ሃገራት ንመትከላት ሓባራውነት ብዝጻረር ኣገባብ ብቕሉዕ ክሸራረፍን ብኣሃዳዊ ስጉምትታት ክጠሓስን ንቡር ኮይኑሉ ዘሎ እዋን፣ ኣኼባ ሚኒስተራት ጉጅለ መሓዙት ንምክልኻል ቻርተር ሕቡራት ሃገራት ግብራውን ትእምርታውን ትርጉም ከም ዘለዎ ገሊጹ። ኣብ ቻርተር ሕቡራት ሃገራት ሰፊሩ ዘሎ ልኡላዊ ምዕሩይነት ሃገራት ብኣሃዳዊ ኣስገዳዲ ስጉምትታትን ዘይምኽኑይ እገዳታትን ምትእትታዋትን ምሒር ተዳኺሙ ከም ዘሎ ዝጠቐሰ ሚኒስተር ዑስማን፣ እዚ ዘይሕጋዊ ተግባራት ንመሰረታት ናይቲ ቻርተር ዝበሕጉግ ጥራይ ዘይኮነ፣ ሃገራት ንምድኻም፣ ዕግርግር ንምስዋርን ሕብረተሰባት ንምብራስን ዘንቀደ ምዃኑ፣ ከም ሳዕቤኑ ድማ ውግእን ወረ ውግእን፣ ምትፍናናትን ግጭታትን፣ ከምኡውን ግብረ ሽበራን ስግረ ዶባዊ ገበናትን ሳዕሪሩ፣ ዞባውን ኣህጉራውን ሰላምን ርግኣትን ኣብ ሓደጋ ወዲቑ ከም ዝርከብ ኣብሪሁ። ሚኒስተር ዑስማን ሳልሕ ኣስዒቡ፣ ንቻርተር ሕቡራት ሃገራትን ኣህጉራዊ ሕግን ዘቑሙ ምዕሩይነት ሉዓላውነት፣ ናጽነት፣ ግዝኣታዊ ሓድነትን ጣልቃ ዘይምእታውን ዝብሉ ቅዱሳት መትከላት ብዘየወላውል ክኽበሩ ከም ዝግባእ፣ ሕመረት ሸቶታት ናይቲ ቻርተር ዝኾኑ ኣህጉራዊ ሰላምን ጸጥታን፣ ምዕባለ፣ ከምኡውን ሰብኣዊ መሰላት፣ ሓባራዊ ባህግታት ሰብኣውነት ንምስማር ብማዕረ ኣገደስቲ ምዃኖም ኣነጺሩ። እዚ ከምዚ ኢሉ እንከሎ፣ ሚኒስተር ዑስማን ሳልሕ ጎኒ ጎኒ መበል 77 ዓመታዊ ጉባኤ ሓፈሻዊ ባይቶ ሕቡራት ሃገራት ብ21 መስከረም ኣብ ኒውዮርክ ኣብ ዝተቓንዐ ኣኼባ ሚኒስተራት ጉዳያት ወጻኢ ምንቅስቓስ ሻራ ዘይብለን ሃገራት ኣብ ዘቕረቦ ንመርገጽን ርእይቶን ኤርትራ ኣብ ዝተፈላለየ ጉዳያት ዘነጽር መደረ፣ ዘለናዮ እዋን ሓበራዊ ብድሆታትና ንምምካት ዝያዳ ምሕዝነት፣ ውህደት፣ ምምኻርን ጽንዓትን ከም ዝሓትት ኣነጺሩ። ኣብ ዞባ ደቡብ ዝተዘርአ ምሩጽ ዘርኢ ስርናይ ኣብ ጽቡቕ ደረጃ ከም ዝርከብ ተሓቢሩ። ንጸብጻባት ወኪል ኤሪና ፊልሞን ትካቦ ኣሮን ዓንዳይ ከቕርቦ እዩ። ኣብ ዞባ ደቡብ ኣብ 23,000 ሄክታር ዝተዘርአ ምሩጽ ዘርኢ ስርናይ ብጥሉል ክራማት ተሓጊዙ ኣብ ዘተኣማምን ደረጃ ከም ዝበጽሐ ክኢላ ልምዓት ዝራእቲ ኣቶ ብርሃነ ፍረዝጊ ሓቢሩ። እቲ ብሃገራዊ ትካል ምርምር ሕርሻ ሓለሓለ ብቕዓቱ ዝተረጋገጸ ኣቲላ፣ ሲድራ፣ ቃፍዛን ጉመርያን ዝተባህለ ምሩጽ ኣዝርእቲ ስርናይ ኣብ 2017 ብ25 ኣብነታውያን ሓረስቶት ኣብ ንኡስ ዞባታት መንደፈራን እምኒ ሓይልን ኣብ 9 ሄክታር ከም እተፈተነ ዝጠቐሰ ኣቶ ብርሃነ፣ እቲ መደብ ኣብ ዝሓለፈ 5 ዓመታት ዕዉት ስለ ዝነበረ፣ ኣብዚ እዋን እዚ ኣብ ኩለን ንኡስ ዞባታት ደቡብ ተዘርጊሑ ከም ዘሎ ገሊጹ። እቲ ልዑል ተጻዋርነት ሕማምን ደርቅን ዘለዎ ምሩጽ ኣዝርእቲ ጽቡቕ ክንክን እንተ ደኣ ረኺቡ፣ ካብ ሄክታር ክሳብ 45 ኩንታል ክሕፈሶ ከም ዝኽእል፣ እዚ ድማ ካብቲ ናይ ልሙድ ዘርኢ ምህርቲ ብሰለስተ ዕጽፊ ከም ዝዛይድ ኣረዲኡ። ካብ 2017 ምስ መሻርክቲ ኮይና እታ ምብዛሕ ዘርኢ ከም ፕሮጀክት ሒዝና ዝጀመርናላ፣ ኣብ ክልተ ንኡስ ዞባ፣ ንኡስ ዞባ መንደፈራን እምኒ ሓይልን ኮይኑ፣ በዘን ክልተ ዓይነት ቫራይቲ ወይ ድማ ሲድራን ኣቲላን ዝበሃላ ኢና ጀሚርናዮ ማለት እዩ። ሕጂ ጎኒ ከም ቸክ ድማ እቲ ናይ ኣባታዊ ዘርኢ ብጎኒ እንዳተዘርአ ምስቲ ናይ ሓረስታይ እናነጻጸርና ክንከይድ ጸኒሕና ማለት እዩ። ኣብ እቶታውነት እንተ ደኣ ኣነጻጺርናዮ፣ እቲ ናይ ኣባታዊ ወይ ድማ እቲ ላንድሬስ ንብሎ ማለት እዩ፣ እቶቱ ካብ 8 ክሳብ 10 ኩንታል ኣብ ሄክታር ክርከብ ከሎ፣ እዚ ሕጂ ንጥቀመሉ ዘለና ምሩጽ ዘርኢ ግን እቲ ማናጅመንት ካብ ሓረስታይ ናብ ሓረስታይ ዝፈላለ ኮይኑ፣ ኣብቶም ንፉዓት ሓረስቶት ክሳብ 45 ኩንታል ኣብ ሄክታር ዝረኸቡ ኣለዉ። እቶም ዝተሓቱ ንብሎም ከኣ ክሳብ 26 ኩንታል ኣብ ሄክታር ዝረኸቡ ኣለዉ። ምናልባት ብኣጠቓላሊ እንተ ደኣ ርኢናዮ ክሳብ 30 ኩንታል ፐር ሄክታር ኣቨሬጅ ክንወስድ ንኽእል ኢና ማለት እዩ። ኣብ ንኡስ ዞባ መንደፈራ ኣብ 2.5 ሄክታር ምሩጽ ዘርኢ ስርናይ ዘልምዐ ኣቶ ብርሃነ ክፍላይ ብወገኑ፣ ዝሓለፈ ዓመት እቲ ዘርኢ ንኹሉ ባህርያዊ ጸገማት ተጻዊሩ ብርኩት ምህርቲ ከም ዝሃቦ ብምሕባር፣ ሎሚ ዓመት ዝዘርኦ ኣቲላ ዝዓይነቱ ስርናይ ኣብ ደረጃ ምሽዋት ከም ዝበጽሐ ገሊጹ። ባህርያቱ ወይ ፍሉይነቱ እንታይ ይመስለካ? ካብቲ ናይ ባህላዊ ናይ ቀደም ናይ ኣቦታትና ዝጸንሐ፣ እሱ ልክዕ ኣብዚ ደረጃ እዚ ክበጽሕ ከሎ እንታይ የጥቅዖ? እዚ ብላይት እንድዩ ዝበሃል፣ እዚ ናይ ሕመድያ ማለት ኢና ንብሎ ብናይ ሓረስቶት ኣጸዋውዓ። ሕጂ ምስ ወለደ ኣብኡ ከሎ ይነቅጽ፣ ፍረ ይሕዝን እዩ። ኣሪጉ ኹን ዋላ እቲ ሕማም ብቐሊሉ እዩ ዘጥቅዖ። እዚ ግን ሕማም ኣየጥቅዖን እዩ። ሓደ። ካልኣይ ቀልጢፉ ናይ ፍረ ናይ ምሓዝ ወይ ናይ ምብጻሕ ተኽእሎ ኣለዎ። ሳልሳይ ኣብቲ እቶቱ ብብዝሒ ካብ ሓንቲ ፍረ ስርናይ ክትፈቕዶ ከለኻሲ ልዕሊ 50 ኸውን ፍረ ትረክብ። ኣብኡ ግን ዳርጋ ርብዒ ኢኻ ክትረክብ ትኽእል። ኣዝዩ ዝተዳኸመ ዘርኢ እዩ ነይሩ። ምኽሪ ክኢላታት ሕርሻ ኣብ ንጥፈታቶም ዓቢ ሓገዝ ከም ዘለዎ ጠቒሱ ድማ፣ ቤት ጽሕፈት ሕርሻ ድኹዕን ጸረ ጻህያይ መድሃኒትን ብምቕራብ ንዝገበረሎም ደገፍ ብምምጓስ፣ ምህርቶም ብግቡእ ክእክቡ ዝሕግዞም ናይ መኼዳ ማሽናት ክዳለዋሎም ተማሕጺኑ። ክኢላ ልምዓት ዝራእቲ ኣቶ ብርሃነ ፍረዝጊ ኣብ መወዳእታ፣ ሓረስቶት ንዘለናዮ ወቕቲ ኣብ ግምት ብምእታው፣ ግራውቶም ካብ ሓደጋታት ማይን ባልዓትን ንምክልኻል ዝኣኸለ ዝራእቶም ኣብ ግዜኡ ክእክቡ ኣዘኻኺሩ። ኣብ ዝሓለፈ 8 ዓመታት ብዝተኻየደ ዕቱብ ጻዕሪ፣ መልከፍቲ HIV ኤድስ ብ94 ሚእታዊት ከም ዝነከየ ሚኒስትሪ ጥዕና ሓቢሩ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ኣርሴማ ኣስመሮም ክተቕርቦ እያ። ሓድሽ መልከፍቲ HIV ኤድስ ንምግታእ ብዘካየዶ ዘሎ ዕቱብ ጻዕሪ፣ መጠን መልከፍቲ ካብ 2003 ክሳብ 2021 ብ94 ሚእታዊት ከም ዝወረደ ሚኒስትሪ ጥዕና ሓቢሩ። ኣባል ኣሃዱ ቁጽጽር HIV ኤድስ ነርስ ብርሃነ ገብረ ኢየሱስ ንኤሪና ኣብ ዝሃቦ ሓበሬታ፣ እቲ ኣሃዱ ምስ ኩሎም ናይ ስራሕ መሻርኽቱ ተወሃሂዱ ከሰላስሎ ብዝጸንሐ መደባት፣ ኣብ 2003 ኣብ ሃገርና 4.34 ሚእታዊት ዝነበረ መጠነ መልከፍቲ፣ ኣብዚ እዋን እዚ ናብ ትሕቲ 0.26 ሚእታዊት ከም ዘንቆልቆለ ገሊጹ። ንዝመጽኣ እንታይ ኢና ክንገብር ዘለና? ንሰለስቲኦም ብሕልፊ ኣብ ነብሰ ጾራት ንሰለስቲአን ክጠፍእ ንደሊ ኣለና። ሓደ ፍንጣጣዕ፣ ካልኣይቲ ካብ ኣደ ናብ ዕሸል ዝተሓላለፍ ነድሪ ጸላም ከብዲ፣ እታ ሳልሰይቲ ከዓኒ HIV እዩ። ሕጂ ኣብዚ ህዝቢ ከምቲ ናይ ቀደሙ ማለተይሲ ህዝቢ ሰማዒ እዩ። ሳላ ህዝቢ ኢና ካብዚ በጺሕና ዘለና። ብመን ጌርና ከዓ ንሰርሕ ተኢልና ከዓ መሻርኽቲ ኣለዋና። ሃማደኤ፣ ሃማማተኤ፣ ዕዮን ሰብኣዊ ድሕነትን፣ ቱሪዝም፣ እንዳ ዜና፣ ባዕሎም ብድሆ፣ እቶም ብድሆ ማለት ምስቲ ቫይረስ ዝነብሩ ዘለዎም እዮም ማለት እዩ። ስለዚ ሚኒስትሪ ትምህርቲ እዚኣቶም ኩሎም ናህና መዋስቲ እዮም ማለት እዩ። ካልኦት እውን ኣለዉ ዝሕግዙና፣ እዚኣተን መሻርኽትና ኮይኖም በዚኦም ሰሪሕና ግን ኣብ 2023 ነፃ በዘን ሰለስተ ሕማማት ክህልወን የብለንን ኢልና ኣቲና ኣለና ማለት እዩ። ኣብ ራብዓይ ርብዒ ዓመት 2021 ወለንታዊ ምርመራ ዝገበሩ ዜጋታት 62,452 ከም ዝነበሩ፣ ኣብ ቀዳማይ ፍርቂ ዓመት 2022 እቲ ኣሃዝ ልዕሊ 70,000 ከም ዝበጽሐ ብምሕባር፣ እዚ ናይ ልዕሊ 11 ሚእታዊት ዕብየት መርኣያ ናይቲ ኣብ ሕብረተሰብ ሰሪጹ ዘሎ ንቕሓት ከም ዝኾነ ኣረዲኦም። ኣብ ሃገርና እቲ ቀንዲ ጠንቂ መልከፍቲ HIV ኤድስ ዘይውሕዝ ጾታዊ ርክብ ምዃኑ ጠቒሱ ድማ፣ ኣብ 2017 ወለንታዊ መርመራ ካብ ዘካየዳ 83,662 ነፍሰ ጾራት፣ መጠን መልከፍቲ 0.26 ሚእታዊት ከም ዝነበረ፣ እዚ ኣብ 2021 ናብ 0.17 ከም ዝወረደ ብምግላጽ፣ እቲ ቫይረስ ዝጸንሐን ስሩዕ መድሃኒት ጸረ HIV ኤድስ ሳላ ዝወሰዳ 100 ሚእታዊት ካብቲ ቫይረስ ነጻ ዝኾኑ ዕሸላት ከም እተገላገላ ኣነጺሮም። ዓሚ 213 ቆልዑ ተወሊዶም ካብ HIV ዘለዎም። ኦኬ፣ እዚኦም ከዓ ኔቨራፒን ዝበሃል ሲሩፕ ወሲዶም፣ እቶም ቆልዑ፣ እተን ኣዴታት ወስዳ እየን። እዚኦም ከዓ 215 ከዓ ቆልዑ ተወሊዶም፣ ሓንቲ ማንታ ወሊዳ ማለት እዩ። ስለዚ 213 ዝኾና ኣዴታት ኣብ ሆስፒታል ወሊደን፣ ነቶም ቆልዑ ከዓ፣ ነዞም 115 ዝበሎ ከዓ መድሃኒት ወሲዶም። ካብዚኦም ሕጂ መርመራ ትግበርናሎም ዋላ ሓንቲ ዜሮ። ኣብ 6 ወርሒ ጌርናሎም፣ ድሕሪ 6 ወርሒ ጌርናሎም፣ እንደገና ኣብ ዓመትን 8 ወርሕን ጌርናሎም መመርመሪ ነጻ፣ ዋላ ሓንቲ ተታሕዘ የለን። ሕጂ ዕዉት ኣሎ። ብሕልፊ ካብ ኣደ ናብ ዕሸል ናይ ብሓቂ ጽቡቕ ኢና ከይድና። ነርስ ብርሃነ ኣስዒቡ፣ ኣብ እዋን መርመራ ዝረአ ስክፍታታት ንምቅላል፣ ባዕልኻ ካብ ምራቕ ኣፍካ ወሲድካ መርመራ ብምግባር ውጽኢትካ እትፈልጠሉ ኣገባብ ከም መፈተኒ ኣብ ዞባ ማእከል ጀሚሩ ከም ዘሎ ሓቢሮም። ኣብ መወዳእታ ነርስ ብርሃነ፣ ዝኾነ ንሓደጋ HIV ኤድስ ዝተቓልዐ ዜጋ ኣብ ውሽጢ 72 ሰዓታት ጸረ እቲ ቫይረስ መድሃኒት ክውጋእ ብምዝኽኻር፣ ሄፓታይትስ ቢን ሲን እውን ብደም ዝመሓላለፉ ሓደገኛታት ሕማማት ስለ ዝኾኑ፣ ሕብረተሰብ ልዑል ጥንቃቐ ክገብር ኣዘኻኺሩ። እታ መጀመርያ ክንገብራ ከለና ኣብ እዞም ገፈፍቲ ዓሳሲ ናይ HIV መርመራ ንግበረሎም ኢልና። ስለዚ ሰሜናዊ ቀይሕ ባሕሪ እንድሕር ዳ ወሲድናዮ ሄፓታይትስ 8.9 ነይሩ። ደቡብ ቀይሕ ባሕሪ ከዓ 17.1 ነይሩ። ሕጂ ብኣቨሬጅ ክትሪኦ ከለኻ 12.9 ኣለና ማለት እዩ። ብHIV ክንሪኦ ከለና ኣብኣቶም ዝተገብረ መጽናዕቲ ናብ ገፈፍቲ ዓሳ ግን ትሕቲ 1 ሚእታዊት። ሽዑ ኣብ 2019 ስትራቴጂክ ፕላን ኣውፂና። ኣብ 2019። ኣብ 2020 ከዓ በዚ ዘለዎ እዚ ነድሪ ጸላም ከብዲ ዘላቶ ብጥርሑ ክሕከም። እቲ መድሃኒት መፂኡ ቅድም ሱዳን ከይዶም ኣብ ካልእ ዝወስድዎ ዝነበሩ፣ ሕጂ ግን ኣብ ዓድና ነድሪ ጸላም ከብዲ ሄፓታይት B ወይ C እንዲዮም ክልቲኦም ከምፅኦም ዝኽእሉ በዚኦም ይሕከም ኣሎ ማለት እዩ። ኣብ ንኡስ ዞባ ፎሮ መስርሕ ምምሃርን ምስትምሃርን ንምሕያል ብሓፈሻ ብቕዓት ተምሃሮ ክብ ንምባል ድማ ብፍላይ ተሳትፎ ወለድን መሻርኽትን ክዓዝዝ ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ኢስማዒል ዓሊ ጸዊዑ። መምህር ኢስማዒል ነዚ ጻውዒት እዚ ዘቕረበ ንጥፈታት ትምህርቲ ንምግምጋምን ኣብ ሓድሽ መደባት ስራሕ ንምዝታይን ብ17 መስከረም ኣብ ዝተኻየደ ርክብ እዩ። ብመሰረት ዝቐረበ ጸብጻብ ኣብ ዓመተ ትምህርቲ 2021 2022 ብዝሒ ኣብያተ ትምህርቲ ካብ 40 ናብ 42 ክብ ብምባሉ ብዝሒ ተምሃሮ እውን ብ9.4 ሚእታዊት ከም ዝዓበየ፣ ብገምጋም ድማ መጠን ምሕላፍ 83 ሚእታዊት ከም ዝነበረን ካብ ቅድሚኡ ዝነበረ ዓመት ብ10 ሚእታዊት ከም ዝወሰኸን ኣብሪሁ። ንተሳታፍነት ደቂ ኣንስትዮ ብዝምልከት ድማ ደረጃ እናወሰኻ ብዝኸዳ እቲ ቁጽሪ እናነከየ ይመጽእ ከም ዘሎ፣ እዚ ኸኣ ገና ሓያል ጻዕሪ ከም ዘድሊ ዝእምት ምዃኑ ተገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ብወገኑ፣ መስርሕ ምምሃርን ምስትምሃርን ምሕያል ንሓደ ኣካል ጥራይ ዝግደፍ ዕማም ስለ ዘይኮነ፣ ውህደት ናይ ኩሎም ኣካላት ክዓዝዝ ኣዘኻኺሩ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ድማ፣ ህዝቢ ኣብ ምምላእ ሕጽረታት ኣብያተ ትምህርቲ ንዝገብሮ ዘሎ ኣበርክቶ ብምምጓስ፣ ተሳትፎ ደቂ ኣንስትዮ ንምዕባይ ኣብ ርሑቕ ከባቢታት ንዝርከባ ዓድታት ናይ ማእከላይ ደረጃ ኣብያተ ትምህርቲ ክኽፈት ኣዘኻኺሩ። ኣብ መወዳእታ ተሳተፍቲ ኣብ ኣብያተ ትምህርቲ ዝረአ ጸገማት ተለልዩ ፍታሕ ክናደየሉ፣ ሕግታት ዘየኽበሩ ተምሃሮን መምህራንን ድማ ኣራሚ ስጉምቲ ክውሰደሎም ዝብልን ካልእን ርእይቶታት ኣቕሪቦም። ኣብ ዝተፈላለያ ሃገራት ዝነብሩ ኤርትራውያን ስድራ ስውኣት ንምንባይን ንማዕከን ሕድሪ ሰማእታት ንምስሳንን ዝውዕል 11,800 ዶላር ኣሜሪካ፣ 11,500 ዶላር ካናዳን 7,950 ዩሮን ወፍዮም። ብመሰረት ካብ ሚኒስትሪ ዕዮን ማሕበራዊ ድሕነትን ዝበጽሓና ሓበሬታ፣ 12 ዜጋታት ነበርቲ ካናዳ 8,640፣ ኣዋሃዲት ሽማግለ በዓላት ኦታዋ ድማ 2,160 ዶላር ካናዳ፣ ሓንቲ ዜጋ ካብ ኣሜሪካ 1000 ዶላር፣ ከምኡውን ማሕበር ሕልናዊ መኸተ 4320 ኢሮ ንመናበይ ስድራ ስውኣት ኣበርኪቶም። እዚ ከምዚ ኢሉ እንከሎ፣ ማሕበር ምትሕግጋዝ ሰማእታት ኤድመንተን 3000፣ ነባሪት ኤድመንተን ወይዘሮ ልኡል ነጋሽ ንመተስከሪ በዓል ቤታ ክውዕል ዝተሓስበ 900፣ ነበርቲ ኦታዋ ድማ 7600 ዶላር ካናዳ፣ ከምኡውን ማሕበረኮም ኑረምበርግን ከባቢኣን ጀርመን 3630 ኢሮ ንማዕከን ሕድሪ ሰማእታት ወፍዮም ኣለዉ። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ዞባ ቀርኒ ኣፍሪካ ተኸሲቱ ዘሎ ክሊማዊ ምምዝባል ዝጠንቁ ብርቱዕ ደርቂ ሰብኣዊ ቅልውላው ከየስዕብ ምስቲ ዞባ ቅርበት ዘለዎም ወገናት ስግኣቶም ይገልጹ ኣለዉ። በዚ ኣብ ውሽጢ 40 ዓመታት ኣብቲ ዞባ ካብ ዝተኸስተ ዝኸፍአ ምዃኑ ዝግለጽ ዘሎ ደርቂ ኣብ ኬንያ ጥራይ ልዕሊ 3 ሚልዮን ሰባት ንሓደጋ ጥሜት ተቓሊዖም ምህላዎም እዩ ዝሕበር ዘሎ። ብዘይካዚ ኣብ ሶማልያ ልዕሊ 7 ሚልዮን ዜጋታት ተጸበይቲ ህጹጽ ረድኤት ኮይኖም ከም ዘለዉ፣ ኣስታት 1.5 ሚልዮን ቆልዑ ድማ ብዓጸቦ ተጠቒዖም ምህላዎም ጸብጻባት የረድኡ። ሳዕቤናት ናይቲ ሓደጋ ንምቅላል ሃገራት ዞባ ክሊማዊ ምምዝባል ኣብ ምግታእ ሓባራዊ ጻዕረን ከሐይላ ጻውዒት ክቐርብ ጸኒሑ እዩ። ኣብ ዞባ ቀርኒ ኣፍሪቃ ጥራይ ዘይኮነ፣ ኣብ ካልእ ከባቢታት ዓለም እውን ክሊማዊ ምምዝባልን ካልእ ጠንቅታትን ዘስዓቦ ሓደጋታት ደርቂ እናዛየደ ይመጽእ ከም ዘሎ ይጥቀስ። ብደረጃ ዓለም ብብርቱዕ ጥሜት ናይ ዘጋጥሞም ሰባት ቁጽሪ ካብ 2019 ንደሓር ብልዕሊ ዕጽፊ ከም ዝወሰኸ ጸብጻባት ውድብ ሕቡራት ሃገራት ኣብ ዝሓለፈ ቀረባ መዓልታት ምሕባሮም ይዝከር። ልዕሊ 20,000 ሰልፈኛታት ጀርመን መንግስቲ ክሊማዊ ነውጺ ንምግታእ ዕቱብ ስጉምቲ ክወስድ ዝጽውዕ ሰላማዊ ሰልፊ ትማሊ 23 መስከረም ኣካይዶም። ሰልፈኛታት ኣብ ዝተፈላለያ ከተማታት ኣብ ዘካየድዎ ሰልፊ ሳዕቤናት ክሊማዊ ነውጺ እናዛየደ ይመጽእ ከም ዘሎ ብምጥቃስ ኣብ ሃገሮም ተጠቃምነት ተሓዳሲ ጸዓት ክዓቢ ጸዊዖም። እዚ ከምዚ ኢሉ እንከሎ፣ እቶም ሰልፈኛታት መንግስቲ ናህሪ ዋጋ መሰረታውያን ጠለባት ህይወት ንምህዳእ ክሰርሕ እውን ደጊሞም ኣዘኻኺሮም። ሳዕቤናት ክሊማዊ ነውጺ ብፍላይ ኣብተን ብኢንዱስትሪ ዝማዕበላ ሃገራት ዓለምና በብዓመቱ እናዛየደ ይመጽእ ከም ዘሎ ጸብጻባት የረድኡ። ትማሊ 23 መስከረም ኣብ ኣፍጋናዊት ከተማ ካቡል ኣብ ዝርከብ መስጊድ ብዝተፈጸመ መጥቃዕቲ ሰብኣዊ ክሳራታት ወሪዱ። በቲ ሽበራዊ ፍጻሜ ብውሕዱ ሸውዓተ ሰላማውያን ሰባት ከም ዝተቐትሉን ህሱያት ዝርከብዎም ልዕሊ 40 ከም ዝቖሰሉን ሰብ መዚ ጣሊባን ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብታ ሃገር ተደጋጋሚ መጥቃዕታት ከካይድ ዝጸንሐ ሽበራዊ ጉጅለ ዳዕሽ ክኸውን ከም ዝኽእል ግን ግምታት ኣሎ። ኣብ መፋርቕ ዝሓለፈ ወርሒ ነሓሰን መጀመርያ ናይዚ ሒዝናዮ ዘለና ወርሕን ኣብ ከተማ ካቡል ብዝተፈጸመ መጥቃዕታት ብጠቕላላ ልዕሊ 20 ሰባት ከም ዝተቐትሉ ጸብጻባት የረድኡ። እዚ ተደጋጋሚ መጥቃዕታት ሓድግታት ናይቲ ን20 ዓመታት ኣብ ኣፍጋኒስታን ዝተኻየደ ወተሃደራዊ ወፍሪ ኣሜሪካ ምዃኑ ናይ ቀረባ ተዓዘብቲ ይገልጹ። ካብ 2001 ኣብ ኣፍጋኒስታን ክካየድ ዝጸንሐ ወተሃደራዊ ወፍሪ ኣሜሪካ ኣብ መፋርቕ ዝሓለፈ ዓመት እኳ እንተብቅዐ፣ ሳዕቤናቱ ኣብ ሓጺር እዋን ክሃስስ ከም ዘይክእል ግና ክሕበር ጸኒሑ እዩ። ኣብ ልዕሊ ሃገራዊ ኩባንያ ቴሌኮሙኒኬሽን ኣውስትራልያ ብዝተኻየደ መጥቃዕቲ ሳይበር ውልቃዊ ሓበሬታ ናይ ኣስታት 10 ሚልዮን ዓማዊል ኣብ ሓደጋ ክኣቱ ከም ዝኽእል ይግለጽ ኣሎ። እዚ ብገምጋም 40 ሚእታዊት ካብ ህዝቢ ኣውስትራልያ ብኣሉታ ክጸሉ ዝኽእል መጥቃዕቲ ኣቐዲሙ ኣብ ኣውስትራልያ ካብ ዝተኻየደ ተመሳሳሊ ተርእዮታት እቲ ዝዓበየ ምዃኑ መንግስቲ እታ ሃገር ሓቢሩ። ዕላማ እቲ መጥቃዕቲ ንምንጻር መርመራ ይካየድ እኳ እንተሎ፣ መባድልቲ ገንዘብ ንምርካብ ክኸውን ከም ዝኽእል ግና ይእመት። መባድልቲ ገንዘብ ንምርካብ ዝካየድ መጥቃዕታት ሳይበር ብፍላይ ኣብተን ብቴክኖሎጂ ዝማዕበላ ሃገራት እናዓበየ ይመጽእ ከም ዘሎ ጸብጻባት የረድኡ። ሓያሎ ሃገራት ጸጥታውን ስለያውን ንጥፈታተን ንምስልሳል መጥቃዕታት ሳይበር ከም ዝጥቀማ ክኢላታት ናይቲ ዓውዲ ይሕብሩ። ሰሜን ኮርያ መልሰ ግብሪ ናይዚ ኣሜሪካን ደቡብ ኮርያን ጀሚረንኦ ዘለዋ ሓድሽ ወተሃደራዊ መናወራታት ከተካይድ ምዃና ደጊማ ኣጠንቂቓ። ሰሜን ኮርያ ነዚ መጠንቀቕታ እዚ ዝሃበት ንልምምድ ዝዓለመት ነፈርቲ እትስከም ዓርሞሽሽ መርከብ ውግእ ኣሜሪካ ትማሊ 23 መስከረም ናብ ደቡብ ኮርያ ከም ዝበጽሐት ድሕሪ ምቅልሑ እዩ። ነቲ መደብ ዝኾነነት ሰሜን ኮርያ ተሪር መልሰ ግብሪ ከም እትህበሉ ድሕሪ ምሕባራ፣ ወተሃደራዊ ቅልውላው ሓውሲ ደሴት ኮርያ ዝኸፍአ ኣንፈት ከይሕዝ ሓያሎ ወገናት ስግኣቶም ይገልጹ ኣለዉ። ሰሜን ኮርያ እቲ መልሰ ግብሪ እንታይ ምዃኑ እኳ እንተዘየነጸረት፣ ኣሜሪካን ደቡብ ኮርያን ሓባራዊ ልምምድ ምስ ዘየቋርጻ ፈተነ ኒኩሌሳዊ ኣጽዋር ከም እትቕጽሎ እያ ከተጠንቅቕ ጸኒሓ። ኣብዚ ዓመት እዚ ሓያሎ ፈተነታት ሚሳይል ዘካየደት ሰሜን ኮርያ፣ መወዳእታ ኒኩሌሳዊ ፈተነ ዘካየደት ኣብ 2017 ከም ዝኾነ ጸብጻባት ይሕብሩ። እዚ ሓድሽ ወተሃደራዊ ምዕባለታት ኣብ ሓውሲ ደሴት ኮርያ ንዝጸንሐ ወጥሪ መሊሱ ኣኽሪርዎ ከም ዘሎ ናይ ቀረባ ተዓዘብቲ ይገልጹ። ኣብ ትሕቲ ቁጽጽር ሩስያ ዘለዋ ኣርባዕተ ዞባታት ዩክሬን ምስ ሩስያ ንምጽንባር ዘኽእል ረፈረንደም ካብ ትማሊ 23 መስከረም የካይዳ ኣለዋ። እቲ መስርሕ ክሳዕ 27 መስከረም ከም ዝቕጽል ዝጠቐሰ መንግስቲ ሩስያ፣ ንምጉንዳቡ ክግበር ንዝኽእል ተጻብኦታት ከቢድ መልሰ ግብሪ ከም ዝህበሉ ኣነጺሩ ኣሎ። ዩክሬንን መሻርኽቲ ሃገራት ምዕራብን ነዚ ኣርባዕተ ዞባታት ዘካይድኦ ዘለዋ ረፈረንደም ይቃወምኦ ምህላወንን ኣፍልጦ ከም ዘይህብኦን ገሊጸን ኣለዋ። ንሕጂ ዝተዳለወ ዜና ንምዝዛም ኣርእስታቱ ከዘኻኽረኩም። ኤርትራ ኣብ ኣኼባ ሚኒስትራት ጉጅለ መሓዙት ንምክልኻል ቻርተር ሕቡራት ሃገራት ተሳቲፋ። ኣብ ዞባ ደቡብ ምሩጽ ዘርኢ ስርናይ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። መልከፍቲ HIV ኤድስ ብ94 ሚእታዊት ከም ዝወረደ ሚኒስትሪ ጥዕና ሓቢሩ። ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ ደርቂ ሰብኣዊ ቅልውላው ከየስዕብ ተሰጊኡ። ኣብ ጀርመን ልዕሊ 20,000 ሰልፈኛታት ክሊማዊ ነውጺ ንምግታእ ዝጽውዕ ሰላማዊ ሰልፊ ኣካይዶም። ኣብ ኣፍጋኒስታን ኣብ መስጊድ ብዝተፈጸመ ሽበራዊ መጥቃዕቲ ሰብኣዊ ክሳራታት ወሪዱ። ዜና በዚ ተፈጺሙ። ደሓን ዋዕሉ።